እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ፣ ነስትዮ፣ ነጽግቦ፣ ነማምቆ፣ ጋቢ ንደርቦ፣ ነሰንዮ፣ ነኽብቦ፣ በቲ ሩባ፣ በቲ ጎቦ፣ ምስ ዓበየ ክዓጅቦ። ይመሃር፣ የጽንዓዮ፣ የንብቦ፣ እቲ ባህሊ፣ እቲ ታሪኽ ዓደቦ። ሓደራኻ ንበሎ፣ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ፋሚሊ መስሪትካ ኣለኻ። ብጣዕሚ ደስ ዝብል ማለት እዩ። ኣብ ግሪክ ተረጋጊእካ ኮፍ ኢልካ ኣለኻ። ክትረጋጋእ እንተኾንካ ግን ንስኻ ከም ድምፃዊ ክትሰርሕ ኣለካ። ሕጂ ናይ ስነ ጥበብ ህይወትካ ኣብ ግሪክ ከመይ ይኸውን? ብሓፈሽኡ እቲ ሙዚቃ ናይ ካልኦት ሙዚቀኛታት እንዳ ናተይ ግን ብወገነይ ማለት እዩ፣ ሙዚቃስ ንክዛረብ እየ ጠጠው ዘብሎ እምበር ብጋህዲ ኣብ ሓሳበይ ምስ ደቀስኩ ብሕልመይ ኣሎ ኩሉ ግዜ። ሕጂ ብሓፈሽኡ ግሪክ ከዓኒ ኣብ ዝኾነ ቦታ ካብ ሙዚቃ ተነፂለ ክነብር ኣይደልን እየ። እዛ ስቱድዮ ንህለትካ ንእሽተይ ስቱድዮ ንዓይ ነቶም ሙዚቀኛታት ኣብዚ በዚኣ መመፂኦም ዝሓልፉ ድዩ ዋላ ኣብዚ ኮፍ ዝብሉ ድዩ ገለ ስቕ ኢልና ኣብዚ መሕለፊ ግዜ ወይ እውን ሳምፕላት ገለ ዜማታት ዝሰርሑ ንፉዓት ሰባት ኣለዉ። እዚ ሳምፕላት ድዩ ገለ ወይ ከዓ ድምፂ ንማስተር ዝኸውን እውን ምስቶም ሙዚቀኛታት ክንራኸብ ስለ ዘይንኽእል ብቐጥታ ኣብኡ ከይድና ክንመልእ ስለ ዘይንኽእል ኣብዚኣ መመሊእና ንሰደሎም ገይረ ኣለኹ። ኣብ ኣዲስ ኣበባ ንእሽተይ ጀማሚርያ ነይረ ክገብር፣ ኣጋጣሚ እቲ መገሻ ናይ ዱባይ ገለ መለ ገለ ክሳይ ስለ ዝኾነ ወዲ ግደይ ሓጊዝኒ፣ ኣቤል ወዲ ግደይ፣ ክገብር ጀሚረ ነይረ። ኩሉ ግዜ ብሕልመይ ነይራ እያ እዚኣ። ሕጂ ከዓ ኣብ ግሪክ ካብ ስነ ጥበብ ክትጠፍእ ኢኻ ገለ ንምንታይ መሪፅካ እቲ ዓዲ ይብለኒ ብዙሕ ሰብ። ኦልሬዲ ጠፊአ እየ ዘለኹ። ኦልሬዲ ምጥፋእ ከዓ ዘይኮነሲ ኣለኹ፣ ከም ሰበይ ኣለኹ። እታ ደሃይ ገብር እታ ፌስቡክ ዳኣተኹ ኣለኹ። ሎሚ ዩቲዩብ ቻነል ገይረ ከዓኒ እተን ደርፍታተይ ካፍትን ኣራሬ ማለት እዩ። መፃካ ኢለ ሕጂ እቲ ኩሉ ናትካ ደርፍታት ሲ ዝኾነ ሰብ ናይ ፍረሰላም ደርፊ ክሰምዕ እንድሕር ደልዩ ሲ ኣብ ምንታይ እዩ ዝኸይድ? እቲ ናይ ቀደም ደርፍቲ ኦልሬዲ ሰብ ገሊኡ ሞባይሉ ገሊኡ ኣብ ልቡ ኣለዎ እዩ፣ ግን ክሰምዖ ደሊ ግን ኣብ ዩቲዩብ ናተይ ቻነል ኣላ። ኦፊሻል ናተይ ቻነል እወ፣ ናተይ ናይ ባዕለይ ገይረ ኣለኹ። ፍረሰላም ሙሴ እያ ትብል። ከምታ ሽምካ? ከምታ ሽመይ እወ። ሎጎ እያ እታ ሽመይ ንባዕላ። ድምፅኻ ክሰምዕ እንድሕር ደልዩ ናብ ቻነል ፍረሰላም ሙሴ ኣትዩ እወ። ኣብኡ ሳብስክራይብ ገይሩ ኩሉ ግዜ ሓድሽ ክትፍኑ ከለኻ። እወ፣ ሕጂ ይሰርሕ ኣለኹ እውን ሓድሽ። ምክንያቱ ጠፊእካ ጠፊእካ በዚሑ። ኣነ ደስ ዝብለኒ ምክንያቱ ብሲንግል ተመፂኻ ሲንግል ክትፍኑ ከለኻ ዕግበት ኣለዎ። ኣነ ግን ብኣልበም ስለ ዝመፅኹ ሓንሳእ ንህዝቢ እተን ሲንግላት ናይ ፖለቲካዊ ወይ ከምዚ ናይ ደለይቲ ፍትሒ ስለ ዝኾና ናይ ጎስጓስ ስለ ዝኾና እየ ዝፍኑ ነይረ እምበር ሲንግል ክፍኑ ከለኹ ሲ ከምዚ ኣይተሓዘለይ፣ ንዕቀት ኮይኑ ስምዓኒ። ነቲ ብፍላይ ነቶም ኣድነቕተይ፣ ኣድነቕተይ እንሻላ ወላ ሓሙሽተ ክኾኑ ይኽእሉ እዮም። ግን ምስ ናይ ግዜ ወላ እቲ ሕጂ ዓቕምታት እውን ስለ ኣነ ኣልበም ክዳሎ ሓንቲ በቃ ካብተን ኣልበማተይ ዝሓለፋ ክልተ ሲ ደስ ትብል ኣልበም ኣብ ምድላው ይተዓናቐፍ እዩ ኩሉ ግዜ። ሕጂ ግን ብሙሉእ ሓይለይ ከብፅሓ እየ እታ ኣልበም ኣይገድፋን እየ። ምክንያቱ ኣድነቕተይ ብጣዕሚ እየ ኣጉህዮም ዘለኹ። ይፅሕፉለ እዮም እውን ሎምስ ናይ FB ኮንክ ዝዓርከይ ገለ ብልኒ እዮም። ሕጂ ስብል ኢንጆይ ይገብረ እዩ፣ ደስ ብለኒ እዩ። ግን ይስምዓኒ ፊል ገብሮ ግን ካልኦት ደረፍቲ ደርፍታት እንዳሰርሑ ከለዉ ሲ ሕጂ ሓደ ሰለስተ ኣርባዕተ ተኸኢለ ሓሙሽተ ክገብረኒ ኣልበም ኣይኮነን ግን ገሊኡ ኢትዮጵያ ጀሚረ ነበርኩ። ገለ ሓንቲ እውን ናይ ፋዘር ናይ ሰብ ደርፊ ምድጋም ኣብ ስቱዲዮ ኣትየ ማለት ኣይቅበሎን እየ። ምክንያቱ ኣካል ስድርኦም እዩ ነቶም ስነ ጥበባውያን። ናይ ኣቦይ ግን ሓወይ እዩ፣ ሓፍተይ ኣላትኒ፣ ሓወይ እዩ እሱ ከዓ። ስለዚ ካብቶም ኣሕዋተይ ገለ ደርፍታት ገይረ ናተይ ደቀይ እውን ሓዋዊሰ ሓደ ኣርባዕተ ሓሙሽተ ደርፊ ነቶም ቲፎዞይ ናይዛ ጠፊአ እዮም ዝቐንኹ ንእሽተይ ዝዘናግዑለን ሓደ 6 ወርሒ ድዩ ገለ ዝዘናግዑለን ደርፍታት ክፍንወሎም እየ በብገለ ኩርናዓት ኣምፅኤ ማለት እዩ። ፅቡቅ። ስለዚ ሕጂ እዚ ናይ ስደት ኩነታት ኩሉ እንዳተወደአ ምስ መፀ ዋላ ናብ ኮንሰርት እውን ናብ ደገ እውን እንዳኸድካ እውን ክትሰርሕ መደብ ኣለካ? እሱ ኣብ መደብ ኣለና እዋ። ክትሰርሕ ኢኻ? እወ፣ ክሰርሕ እየ ግድን። ቁሩብ ሽግር ኣሎ ናትና። እቲ መደብ ገብሮ ከለኹ ሲ ካልእ ሓርነት ኣሎ እንድሕር ኢለ መድረኽ እንታይ ዓይነት ሰባት ከም ዝመፁ ንፍሉጥ ኢና። ዓይካ እሶም እኩላት እዮም። ዋላ ክልተ ሰባት ተመፂኦምኒ ሰለስተ ኮኑ። እቶም ሰማዕትኻ? እቶም ሰማዕተይ እቶም ደስ ኢልዎም እቶም ስምዒት ህዝቢ ኤርትራ ዘለዎም ኣብ ልቦም ወይ ከዓ እቶም ፈተውቲ ህዝቢ ኤርትራ ኣለውኒ። ካብ ካልእ ካብ ጎረቤትና ፈተውቲ ኣድነቕቲ ኣለውኒ። እሶም ትሑዛት እዮም። ካብቲ ናትና ኤርትራዊ ሕብረተሰብ ከዓኒ ናትና ናትኩምን ዝብል ምግምማዕ እንዲ ዘሎ ሕጂ። እቶም ናተይ ወሓዲ ብዙሑ ንዖም ዝኸውን ኮንሰርት ከዳሉ እየ መደብ ዘለኒ። ያ፣ እታ ስቱድዮ ናይ ብሓቂ፣ ማለት ኣብ ስደት ኮንካ ሓድሽ መፂኻ ኣዋርሕ ጥራሕ ጌርካ፣ ከምኡ ጌርካ ስቱድዮ ክትገብር ፋሕተርተር ክትብል ቀሊል ነገር ኣይኮነን። ብፍላይ፣ ግሪክ ከምተን ኣብ ኤሮጳ ዘለዋ ብቁጠባ ደሓን ዝኾነት ዓዲ፣ ተረጋግኣሉ ዓዲ ኣይኮነን፣ ግን ኣትሊስት፣ ትሰርሕ ምህላውካ ብጣዕሚ፣ ፅቡቕ ነገር እዩ። ስቱድዮ ትጋነን ስቱድዮ ኣይኮነትን። ኣብ ኣርማድዮ ገለ ሕጂ ቤድሩም ስቱድዮ እያ። ከምኡ ትርኢ ኢኻ። ሕጂ ዝበዝሑ ወላ ፕሮፌሽናል ስራሕ ዝሰርሕዎ ኣሎ። ኣብ መደቀሲ እዮም ዝገብርዎ ስቱድዮ። እቲ ሳውንድ ፕሩፍ ከማን ምስ ሓደ ጀምዓ ገለ ክስታይ እንዳተመኻኸርና ገለ ኢና ጌርናዮ። ኣብ ጥቓ ኣርማድዮ ገለ ባሕ ድሓን ክነርእዮም እንዲና። እንድያ ዘላ። ሕጂ ናብታ ስቱድዮ ክንከይድ ንኽእል ኢና። ምናልባት ካብተን ሕጂ ሓሲብካየን ዘለኻ ሓንቲ ደርፊ ካብቲ ስቱድዮ እንድሕር ደኣ፣ ከመይ ጌርካ ከም ትሰርሖ ክትርእየና ኢልካ? ኣብ ከይዲ እንዲ ዘሎ ገሊኡ ሙዚቃን ብሱዳን ተሰሪሑ ይመጽእ ኣሎ፣ ውዱእ ኣይኮነን። ገሊኡ ብኢትዮጵያ ይውዳእ ኣሎ። በዚ ሳምፕል፣ ብጣዕሚ ሳምፕል እየ ከስማዕኩም። እዋ፣ ሳምፕል። ብጣዕሚ ሳምፕል። ሳምፕል እታ ስቱድዮ ከዓ ማስተር ሰብ ከዓ ገለ ሳብ ሰደለይ። ይሪኣ ማለት እዩ። እታ ንእሽተይን ጽፍፍትን ስቱድዮ። እዋ። ስለዚ ናብኣ ክንከይድ ኢና። ኣብ ከተማ ኣቴንስ ናይ ድምፃዊ ፍረሰላም ሙሴ ስቱድዮ በፂሕኩም ክትግልገሉ እንተደሊኹም፣ ንኤታን ሪከርድስ ብቁፅሪ ስልኪ 00306949091594 ደው ኢልኩም ክትውከሱ ትኽእሉ ኢኹም። ከምኡ እውን ንሚክሲን ማስተሪን ሙዚቃ ኣሬንጅመንት ብዝምልከት ንኣራድዮን ስቱድዮ ብቁፅሪ ስልኪ 00251934825621 ብምድዋል ርኸብዎም። እዚኣ ደርፊ እቲ ግጥማ ማለት ክሳይ ኣይኮንኩን ዘለኹ፣ ኣብ ሓንቲ ግጥሚ ረዓምኩን ዘለኹ። ብዝኾነ እቲ ሙዚቃ ግን ብሓደ ላይን ዝተሰርሐ ሙዚቃ እዩ። ኣብዚ ዓዲ ምስ ኣተኹ ልክዕ እዛ ስቱድዮ ገና እግሪ ከይተኸለት ኮላ ከምዚ ከይሰፍሐት ኮላ ዝጀመርኩ እያ። እቲ ስታይል ፍልይ ዝበለ እዩ። ሞደርን ሙዚቃ እዩ። ዋይላ ኣይኮነትን። ሞደርን ሙዚቃ ኮይኑ እቲ ቢት እውን ፍልይ ዝበለ። ፍልይ ዝበለ ካብ እቲ ዘሎ ዝስራሕ ዘሎ ደርፍታት እዩ እምበር ጠቕላላ ካብ ዓለም ፍሉይ ገለ ኣይኮነን። ኦኬ። ግን ባዕለይ ዝሰራሕኳ እያ በቃ በዛ ኪቦርድ እዚኣ። ኦኬ። ነዚ ይመስል ብላላ እያ ዘላ ሕጂ። እቲ ድምፂ ብዚ ኣትዩ፣ እቲ ሙዚቃ እውን ባዕልኻ ኢኻ ጌርካዮ። እዚ፣ እወ። እወ። ሕጂ ኩሉ ግዜ ርዝነት ናይ ድራም ይጸቕጠላ እያ ኩሉ ግዜ፣ ግን ባዕልኻ ዘይትገብሮ ነገር ሕዚ ግን ባዕለይ ኮንትሮል ስለ ዝገብሮ፣ ምናልባት ንሰማዕተይ ንእሽተይ ካብቲ ዝሰራሕኩ ቅድሚ ሕጂ ፍልይ ዝበለት ሒዘ ክቐርቦም እየ ኢለ ተስፋ ገብር። እታ ደርፊ እዚኣ። እዚኣ ግን ብላላላ እንድያ ዘላ። ብላላ እያ ሕጂ ዘላ። ግጥሚ መን እዩ ክጽሕፈላ ተሓሲቡ ዘሎ? ግጥሚ ሂበዮም ኣለኹ ብዙሓት ገጠምቲ። ናይ ዝዓገብ ኩሉ ከእትወላ እየ። ናይ ደስ ዝብለኒ። ያ። ምርጫ መምረፅና ነርና ንህዝቢ ግን ለምን ምርጫ ገለ እዚኣ ግን ምናልባት ሓንቲ ሕልሚ ሓካሚ፣ ሕልሚ ተኸልከልኩን ትብል ግጥላ ኦኬ። ናይ ዓቢ ስነ ጥበባዊ እዩ። ምናልባት ትጸድቕ ኣይትጸድቕን ኣብ ከም ስለ ዘለኹ ኦኬ። እማኸረላ ኣለኹ ምስ መማኽርተይ እውን። እታ ሕልሚ ኣይተኸልከልኩን እያ ትብል። ኦኬ። ብኸፊል ሓኪምኒ ሕልሚ፣ ስኸ ከማይ ዶ ትሓልምኒ ገለ ትብል ኣላ። ምናልባት እሳ እንድሕር ሓሊፋ እሳ ክንገብራ ኢና። ብጣዕሚ ጽቡቕቲ። ብጣዕሚ ጽቡቕቲ። ካልእ ገለ ስራሕ? ካልእ እውን ኣዝዩ ብጣዕሚ ሳምፕል እዩ። እዋ። ብጣዕሚ። እዋ። ካብተን ትገብረን ዘለኻ ሰብ ደይሰምዐን እዋ፣ በቡን በቡን ኣብ ዝኾንካ ሳምፕል ማለት ትፍትነን ዘለኻ፣ እዋ፣ ሳምፕል ጥራሕ፣ ያ። ኦኬ፣ እዋ። ድሓር ምስ ተወድአ ኩልና እዚኣ ብሓባር ክንሰምዖ ኢና። ናብ ህዝቢ ብኖርማል ሳምፕል ተዘርጊሓ ነበረት። እዋ። ጽምዋን ህይወትን ትብል። እሳ እውን ኣብዚ ባዕለይ እዋ። ክወዳደእ ኣለኹ። ምስቲ ዝማሬ ኣዕዋፍ ብስራት ወጋሕታ፣ ስንን ስንን ናይቶም ክልተ ጾታ፣ ስንን ኣብ ፍቕሪ ብሓጎስ ጸወታ፣ ሒዛትለይ መጽያ እታ ጠንቃቕ ቆላሕታ። ስንን ወላእላ ፍቕሪ ምምልላ፣ ባህባ ባህባ ዝብል ቃሕ እምነት ምልቕቓቕ፣ እዋይ ክሓስብ ዝዓይኒ ምንቋቕ። ትቅጽላ ነይርካ። ብጣዕሚ ጽብቕቲ። ብገለ ሞሊቃ ምስ ሳልሰይቲ ኣልበመይ ምስ ተስፊት ኣብርሃ ስፖንስ ዝገብረን ነበረ፣ ምስ ኣየ ዘዳልዋ ነይረ። እዋ። እታ ደርፊ ብጣዕሚ ስለ ዝፈትዋ ብሕጂ ተመሓይሻ ተሰሪሓ ክትመጽእ እያ። እወ፣ ገና እዚ ገና እዩ። እዋ። ኪቦርድ ጥራይ እትዮ ዘለኹ፣ ባዕለይ ሰሪሐ ኪቦርድ። ኦኬ፣ ኩሉ ተወዲኡ። ኩሉ ኣነጻጺፈ ግን ቤዝ ዝጻወት ቤዝ ክጻወት እዩ። ያ። ሳክስ ዝኣቱ ሳክስ ክኣቱ እዩ ገለ። ሽዑ ሚክስ ዋው። ገይረ፣ ብዚ ማስተር ገይረ ባዕለይ። ሚክስ ማስተሪንግ ከዓ ጀሚረ እየ በዚ ኣጋጣሚ እዚ። ዋው። ንዓይ ብነብሰይ ይላመድ ኣለኹ ማለት እዩ። እዋ። ስለዚ ሓደ መዓልቲ ዓባይ ስቱድዮ ኮይና ካልኦት ደረፍቲ እውን መጺኦም ተስፋ ዝምልኡላ ንገብር። እወ። ክትከውን፣ ይሄ ተስፋ ንገብር ስፔሻል ክትከውን እያ። ናይ ሰብ ስቱድዮ እንታይ ጸገም ኣሎ መሲልካ? ደረፍቲ ስለ ዘይኮኑ ነቲ ደራፋይ ስምዒቱ ኣይርድኡሉን እዮም። ኣይርድኡሉን እዮም። እዋ። ምናልባት ኣነ ከዓ ብዙሕ ግዜ ስምዒተይ ስለ ዝተጎዳእኩ፣ እዋ። ደረፍቲ ዝሕጎስሉ ነገር ክሰርሕ ተስፋ ገብር። ብጣዕሚ፣ ብጣዕሚ፣ ብጣዕሚ ጽቡቕ። ካልእ ከይንብለካ ምናልባት ምስ ወፀ ክንሰምዖ ሓይሽ። ሕጂ ግን እተን ቁሩብ ተተንኪፈን ዝነበራ። ሓንቲ፣ ኦኬ፣ ጽቡቕ። ሓንቲ ከዓ ኣነ ምናልባት ኩሉ ውፅኢኻ ከይተስምዓና እሞ ዳሕራይ ሰሚዕናየን ኢና እዚአን ደኣ ከይብሉኻ እዎ። ኢለ እሞ፣ ግን ሳልሰይቲ ከዓ ጽቡቕ ሳልሰይቲ ነኒ ተሰሊስካና ጅምር ከዓ ጽቡቕ። ኦኬ። ጅምር ጅምር እዩ። እቲ ድምፂ ብጣዕሚ ሳምፕል እዩ። እወ፣ ኖ፣ ኖ። ኣይተቐናበረን፣ ምስ ኣእተኹ ዳርጋ ብደረቕ እዩ ዘሎ። ንዓኻ እዩ ሳምፕል እምበር፣ ካልእ ሰብ ወይ ኣነ ክሰምዖ ከለኹ ሕጂ፣ ውዱእ ኢልካ ተስሚዕካኒ እውን ውዱእ ምመሰለኒ ነይሩ። ከም ዘመን ዝሰርሖ ዘመን ሳምፕል እዩ ዝሃበካ፣ ከምኡ ማስተር ዓይነት እዩ። ይመስለካ። ያ። ተድንቐኒ ኣለኻ ማለት እዩ። ያ። እስከሎ ልብኺ እስከሎ፣ እስከሎ ልብኺ እስከሎ፣ ከልኪሉ ድዩ ፍቕሪ ተኸልኪሉ? ልበይ ይጽበሎ ተጸሚሙ። ልብኺ ደኣ፣ ልብኺ ደኣ ፍቕሪ ድዩ ተሓሲሙ? ከም ዒላ ድዩ ልብኺ ምዕቋር ዝለመደ? ብዋሕዚ ስምዒተይ ዓሚቑ ዝጎድጎደ። ልበይ ጃሕጃሕ ኢሉ ፍቕሪ እናመንጨወ፣ ከም ማይ ሑጻ ይስተ በቃ እናተመጽወ። ሰዓራይ እያ ትብል እዚኣ። ዋው፣ እዚአን ክልቲአን ናይ ፍቕሪ ደርፍታት እየን። ናይ ፍቕሪ ደርፍታት እየን። ኦኬ፣ እዚኣ ተስፌ እዩ ሰሪሕዋ እዚኣ ስራሕ እዚኣ። ተስፌ መን እዩ? ኣዝማሪኖ ሆፕ። ኦኬ። ንጠናነግ ዝገበረ ኦኬ፣ ግጥሚ ሰሪሕዋ ማለት እዩ። ግጥሚ ገይርዋ፣ ዜማ ገይረ ባዕለይ። እዋ። በዓል ኣሕመድ ዝበሃሉ ሙዚቀኛታት ንፉዓት ኣብ ሱዳን፣ እዋ። ሳላሕ ገለ ገለ ሰሙ ስርሕዎ ኣለዉ። ኣው፣ ጽቡቕ ብጣዕሚ። መቸም ተስፋ ገብር እታ ደርፊ ብምሉኣ እወ፣ ኣብ ቀረባ ግዜ፣ እወ፣ ንሕና ንህንጠ ኣለና ማለት እዩ። ውፁእ ሳምፕል በዲን ለካ ሳምፕል እዩ። እወ፣ ገና ኩሉ ነገር ምስ ተወድአ ከዓ፣ እዋ፣ ፍሉጥ እዩ። ተስፋ ንገብር። ፍሉጥ እዩ። ደሓን ዝኾነ ድማዕ ዝኾነ ስራሕ ከነቕርብ ተስፋ ንገብር። እታ ስቱዲዮና መስትያትና ተዓዘብቲ ንድነቕተይ ከዓ ኣላለየኒ። ኔለትካ እዚኣ ትመስል ስቱዲዮና። በዚ ኣርማድዮና ንባዕሉ፣ መንበሪ። ተፈጥራዊ ሳውንድ ፕሩፍ እዩ። እዋ። ብዙሕ ክዳውንቲ ስለ ዘለዎ። እዋ። ሳውንድ ፕሩፍ። እዚ ከዓ በዚ መንደቕ ምዃኑ ነቲ ድምፂ ይዕቅቦ እዩ። ይዕቅቦ እዩ። ካልእ ከዓ ኣብዚኣ ዝገበርናየን ከዓ እዚአን ጠቐምቲ እየን ናይ እንቋቑሖ። ኣዝየን ንሳውንድ፣ ንድምፂ ክስታይ ገብሮ። ብዓብዩ እዚ ሳሎን ከዓ ሳውንድ ፕሩፍ እዩ። ኩሉ እቲ ነገራት ብኔቸር ባዕሉ ባዕሉ ክስታይ እዩ። ቁሩብ ኢና ሰኒዕና ንሕና። እወ። ዋው፣ ናይ ብሓቂ ብጣዕሚ ፅቡቕ። ብጣዕሚ። እዚአን እውን እዘን ጥቕስታት ከዓ እኒሄለዋ። ናይ ህይወት ኩሉ ግዜ ኣብዚኣ ኮይነ ክርኢ እንከለኹ ደስታ ዝፈጥራለይ። እሶም ሳውንድ ፕሩፍ እየን ሰንካ። ሕጂ ክሰርሕ ከለኻ ወድኻ ኣይርብሸካን ወይ በዓልቲ ቤትካ ኣፅሚምካኒ ኣይትብለካን? ከምዚ ኢልካ ሕጂ ክትደርፍ ከለኻ ወይ ጎረቤት ግሪኻውያን ከመይ እዮም? ላላ፣ ግሪኻውያን ሕጂ ሰዓታት ኣለዎም። ግሪኻውያን ከምዚ ናይ ካልእ ኤውሮጳ ዓዲ ዝብልዎ ረቢሽካኒ ገለ መለ የለን። ግሪኽ ብዙሕ ኣይኮነን። ሰዓታት ኣለዋ፣ ካብ ሰዓት 2 ቀትሪ ክሳብ ሰዓት 5፣ ፍቕርቲ ሰዓቶም እያ፣ ናይ ፍቕሪ ሰዓቶም እያ፣ ብልቢ እዮም ዝድቅስዋ። ክሳብ ሸዓ ኣይትረብሽ። ካብኡ እኒኦ ግን ክሳብ ፍርቂ ለይቲ ዘሎ ሙሉእ ናፅነት ኣለካ። ናይ ንግሆ እውን ስራሕ ክኸዱ ከለዉ እሶም ንስኻ ስራሕካ እዩ። ሙዚቃ ዓቐኑ ዝሓለፈ ከምዚ ናይ ባር ዘይኮነስ ናይ ሙዚቃ ደስ ይብሎም። ገሊኦም ኣብዚ ክሓልፉ ከለዉ ብዚኣ ገዛና ርኢኻ ኢኻ ውሽጢ መፂኦም ቅልቅል ኢሎም ይኸዱ። ገሊኦም ሓደ ሓደ ግዜ ክሰርሕ ከለኹ ገለ። ይገርም እዩ ብጣዕሚ። ከምቲ ትደልዮ ክትኮነልካ ንሕና እውን ናትና ትምኒት እዩ። ብጣዕሚ ያ ናይ ብሓቂ ፅቡቅ ግዜ ኢና ኣሕሊፍና። ኣብቲ ዝበለፀ ቦታ ወሲድካ ብምዝዋርካ፣ ኣብዚ ገዛኻ መፂና እውን ምስ ቤተሰብካ ምሳኻ ክንዕልል ስለ ዝፈቐድካልና፣ ኣነ ብግለይ ብሽመይ ብሽም ተኸታተልቲ መስትያት ቤትና ከምኡ እውን ምስ ኩሎም መሳርሕተይ ብጣዕሚ ብልቢ እየ ዘመስግነካ። ምናልባት ንስኻ ኣብ ሙሉእ ዓለም ንዘሎ ተኸታታሊ መስትያት ቤትና ኣቢልካ ክትብሎ ነገር ትደልዮ ነገር እንድሕር ደኣ ኣለካ ኮይኑ፣ ዕድል ክህበካ እየ ማለት እዩ። ኣነ ከዓ ብልቢ እየ ዘመስግን። ሓሲብኩም፣ ዘኪርኩም፣ ነዚ ካብ ዓይኒ ኣድነቕቱን ፈተውቱን ጠፊኡ ዘሎ ሓውናሲ ክንመልሶ ኢልኩም ሓሊምኩም ክብሪ ሂብኩም ንዓይ ብምዕዳምኩም ምስ ቤተሰበይ፣ ብሽም ፈተውተይን ኣድነቕተይን ብፍላይ ብሓፈሻ ከዓ ብሽም ክብርቲ በዓልቲ ቤተይ ብሽም ኤታን ወደይ ምስጋና ይብፃሕኩም። ንተኸታተልቲ መስትያት ቤትና ከዓ ኣነ እውን ተኸታታሊ እንደ ንባዕለይ። ነዚ መደበይ ትከታተሉ ዘለኹም ኩልኹም፣ ኤርትራውያን፣ ኢትዮጵያውያን ኣሕዋትና፣ ነቲ ቋንቋ ትግርኛ ዝሰምዖ ዘሎ ሰብ ብምሉኡ፣ ብልቢ እየ ዘመስግን። ብሞራልኩም ክሳብ ሕጂ እግሪ ተኺለ ከይድ ኣለኹ። ብሕጂ እውን እቲ ዘፍቅሮ ህዝቢ ሕልፊ ቀደሙ ከም ዘፍቅረንን እቲ ንዓይ እኳ ዘይግባእ ኣዝዩ ንዓቢ ሰብ ዝግባእ ክብሪ ዝህበኒ እውን ኣብ ቦትኡ ከም ዘሎ ንኣምን እየ። ኣነ እውን ኣይክጠፍእን እየ፣ ኩሉ ግዜ ኣለኹ። ናብ ህዝበይ ፅቡቅ ክኸውን እዩ ዝበልኩ ስራሓት ሒዘ ክመፅእ ኩሉ ግዜ መደበይ እዩ። ናይ ዝጠፍኤ ዘለኹ ኣንፀርፂሮም ዘለዉ ኣሕዋተይ ከዓኒ ክምለስ እየ። ንተኸታተልቲ መስትያት ቤትና ከምዚ ከማይ ከዓኒ ኣብ ዘዘለኹሞ ሰላምን ፍቕርን ጥዕና ንምነየልኩም እብል። ፅቡቅ፣ ንሕና እውን ብጣዕሚ ብልቢ ኢና ነመስግን። ናይ መወዳእታ ግን ሕጂ እስኪ፣ ካብተን ያ ሕራይ በለኒ ሓንሳብ ትብለልና ምሽ ድሓር መደብና ንዓፁ። ብድምፂ ጥራይ? ብድምፂ ተደሊኻ እውን ከበሮ ክትገብር ትኽእል ኢኻ። ሕራይ በልኒ? እዋ። እሺ። ሓፃር። ሕራይ በልኒ፣ ሕራይ በሊ፣ ሕራይ፣ ሕራይ በሊ፣ ሕራይ በልኒ። ይኣኽለኪ ሎምስ ካሓስበሉ ምባል፣ ግዜ እኳ ነዊሑኒ በዚሑ ሰንፈላል። ልበይ ሓዚአልኪ ንኽትሕንቅቕሉ፣ ተፈትየለኹልኪ ኣይትበርጠጥሉ። ሕራይ በልኒ ሕራይ። ብጣዕሚ ጽቡቕ። ብጣዕሚ ጽቡቕ። ብጣዕሚ ጽቡቕ። የቐንየልና። ዝኸበርኩም ተኸታተልቲ መስትያት ቤትና፣ እቲ ኣብ ክፋላት መቓቒልና ምስ ድምፃዊ ፍረሰላም ሙሴ ዘካየድናዮ ሰፊሕ ዕላል ኣብዚ ዛዚምና ኣለና። ምሳና ኮንኩም ክሳዕ መወዳእታ ክትከታተሉ ስለ ዝጸናሕኩም ብልቢ ነመስግነኩም። ኣብ ቀጻሊ ከዓ ምስ ካልኦት ስነ ጥበባውያን ከምዚ ዓይነት ፕሮግራም ክንሰርሕ ተስፋ ንገብር። ንዓኹም ንምሕጓስ ኩሉ ግዜ ኣብ ምንቅስቓስ ኢና ንርከብ። ብኻልእ መደብ ኣብ ካልእ ግዜ ክሳብ ንራኸብ ሰላምን ፍቕርን ንዓኹም ይኹን። ይቐንየልና። እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ።